መስከረም 25 ኣህጉራዊ መዓልቲ ፋርማሲስት ወይ እውን ክኢላታት ስነ መድሃኒት እዩ። ቴማ ናይዚ ዓመት እዚ ድማ ፋርማሲስት ኣብ ጥዕናኻ ወይ ጥዕናኺ እሙን ወይ እውን እምንቲ ዝብል እዩ። እዛ ዕለት ክኢላታት ስነ መድሃኒት ሞያዊ ኣበርክትኦም ንምኽባርን ንምዕባይን ከምኡ እውን ሕብረተሰቦም ንምድሓንን ንምሕላውን ደው ንዝበልሉ ዕላማ መብጽዕኦም ዘሐድሱላን ዝግምግሙላን መዓልቲ እያ። ብዘይ ህላወ መድሃኒታት ምንባር ክንዲ ምንታይ ኣስጋኢ ጉዕዞ ምዃኑ መቸም ክትዕ ዘድልዮ ኣይኮነን። ስለዚ ኣበርክቶ ፋርማሲስት ኣብ ምርግጋጽ ዘመናውነትን ዓቕምን ሕክምናዊ መስርሓት ኣዝዩ ዕዙዝ እዩ። ዕላማ እዛ ንእሽቶ ቪድዮ እምበኣር ብምኽንያት እዛ ኣገዳሲት ዕለት ኣበርክቶ ፋርማሲስት ኣብ ጽላታት ጥዕና እንታይ ምዃኑ ንሕብረተሰብና ገለ ሓበሬታ ምሃብ እዩ። ፋርማሲስት ወይ እውን ክኢላታት ስነ መድሃኒት ኣብ ሆስፒታላት፣ ኮማውያን ፋርማሲታት፣ ትካላት መፍረ መድሃኒት፣ ትካላት ምርምር፣ ኣህጉራውያንን ሃገራውያንን ትካላት ቁጽጽር መድሃኒት፣ ምሕደራ መድሃኒታት፣ ከምኡ እውን ኣብ ላዕለዎት ትካላት ትምህርቲ ሞያዊ ሓላፍነቶም ከበርክቱ ይኽእሉ። ገለ ካብቲ ብዙሕ ተራን ኣበርክቶን ፋርማሲስት ኣብ ሕብረተሰብ ምስ ንምልከት፣ ብቑዓትን ውሑሳትን መድሃኒታት ምምሃዝን ንተጠቀምቲ ምቕራብን። ነዚ ክውን ንምግባር ፋርማሲስት ካብ ጥንሰ ሓሳባት ርኽበታት መድሃኒት ክሳብ ናብ ተጠቀምቲ ዝቐርቡ ዝካየዱ መስርሓት ምግምጋም፣ ከምኡ እውን ሕጋውነት ኣብ እዋን ፈተነታት ናይ ዝካየዱ ዝተፈላለዩ መስርሓት፣ ኣብ እዋን ፈተነ ናይ ዝሳተፉ ኣካላት ውሕስነቶም ምርግጋጽ፣ ኣብ መወዳእታ ድማ ፈዋስነቶምን ብቕዓቶምን ዝተረጋገጹ መድሃኒታት ኣብ ዕዳጋ ንኽወርዱ ፍቓድ ምሃብ ሓደ ካብ ዕዮታት ፋርማሲስት እዩ። ምስ ርኽበ መድሃኒታት ብቕዓት፣ ውሕስነት፣ ፈዋስነት፣ ግቡእ ኣተሓሕዛ፣ ግቡእ ምሕደራን መድሃኒታትን ወዘተ ዝተኣሳሰሩ መጽናዕቲ ብምክያድ፣ ንህሉው ኣካይዳ ምኽላስ ፖሊሲ ክሕግዙ ዝኽእሉ መርትዖታት ምቕራብ ሓደ ካብ ዕማማት ፋርማሲስት እዩ። መድሃኒታት ኣብ ዕዳጋ ድሕሪ ምውራዶም፣ ከምቲ ትጽቢት ዝተገብረሎም የገልግሉ ምህላዎም ምርግጋጽን ከስዕብዎ ዝኽእሉ ጎዳኢ ሳዕቤናት ምክትታልን ብቐጻሊ ምግምጋምን ሓላፍነት ፋርማሲስት እዩ። መድሃኒታት ምዕዳል፣ መድሃኒታዊ ሓበሬታን ምኽርን ንተጠቀምቲ ይኹን ሰብ ሞያ ጥዕና ምሃብ፣ ምስ ካልኦት ሰብ ሞያ ጥዕና ብምትሕብባር ንነፍሲ ወከፍ ሕሙም ምስ ኩነታት ጥዕንኡ ዝኸይድ ፍወሳ ምሃብን ግቡእ ኣወሳስዳ ወይ ኣወሃህባ ከም ዘሎ ምክትታልን ምርግጋጽን ናይ ፋርማሲስት ሓላፍነቱ እዩ። ቅድሚ ሕጂ ዘይተነጸሩ ሕዱራት ሕማማት ከም በዓል ልዑል ጸቕጢ ደምን ሽኮርያን ዘለዎም ሰባት ኣለሊኻ ናብ ትካላት ጥዕና ብምልኣኽ ቅልጡፍ ረድኤት ከም ዝረኽቡ ምግባር ሓደ ካብ ኣገደስቲ ኣበርክቶ ፋርማሲስት እዩ። ፋርማሲስት ንዝተፈላለዩ ሕማማት፣ ንኣብነት ናይ ቆርበት ሕማማት ንምፍዋስ ናይ ቅመማ ድልዋታት ንተጠቀምቲ ምቕራብ ካልእ ዝፍለጥሉ ሞያ እዩ። ሕብረተሰብ ብሓፈሻ፣ ሕሙማት ወይ ተጠቀምቲ መድሃኒት ከኣ ብፍላይ ኣብ ኣጠቓቕማን ኣተሓሕዛን መድሃኒት፣ ኣመጋግባ፣ ምውስዋስ ኣካላት፣ ምቁራጽ ምትካኽ ሽጋራ ይኹን ካልኦት ወልፍታት፣ ንቑሕ ምርጫ ንኽወስዱ ምትብባዕ፣ ምምኻርን ሓበሬታ ምሃብን እውን ሓደ ካብቲ ካልእ ኣበርክቶ ፋርማሲስት ኣብ ምሕላው ህዝባዊ ጥዕና እዩ። ስነ ፍልጠታውን ክሊኒካውን ምኽርን መምርሕን ብዛዕባ መድሃኒት ምውሳእን ካብ ህዝብን መራኸቢ ብዙሃንን ብዛዕባ መድሃኒትን ኣጠቓቕምኦምን ንዝቐርብ ሕቶ ምላሽ ምሃብ፣ ንሕሙማት ጥዕንኦምን መድሃኒቶምን ንኽርድኡ ምሕጋዝን ግቡእ ምኽሪ ምሃብ እውን እቲ ካልእ ኣገልግሎት ናይ ፋርማሲ እዩ። ፋርማሲስት ኣብዞም ልዕል ኢልና ክንሪኦም ዝጸናሕና ኣገልግሎታት ከይተሓጽረ ብቑዓት ሞያውያን ኣብ ፋርማሲ፣ ኣብ ምፍራይ፣ ኣብ ላዕለዎት ትካላት ትምህርቲ መምህርናዊ ኣገልግሎት ይህቡ እዮም። ኣብዚ ቀረባ እዋን እውን ኣበርክቶ ፋርማሲ ኣብ ክታበት እንዳሰፍሐ ይመጽእ ኣሎ። ብዘይካ ኣብ ትካላት መፍረ መድሃኒት፣ ፋርማሲስት ኣብ ትካላት መፍረ ዕሹግ መስተን መግብን ዘይነዓቕ ኣገልግሎት ክገብሩ ጸኒሖም ኣለዉ። ካብዚ ንርድኦ እንተሎ ፋርማሲ ሰፊሕ ሞያን ዕቱብ ሓላፍነት ዝሓትት ምዃኑን እዩ። ስለዚ ሕጽር ብዝበለ ፋርማሲስት ንድሕነትኩምን ድሕነት ስድራ ቤትኩምን ንምሕላው ሓላፍነት ዝተሰከመ በዓል ሞያ እዩ።